ሰላም ተኸታተልቲ እዛ ቻነል ንዝግብና ማሕበራዊ፣ ቁጠባዊ፣ ፖለቲካዊ ኩነታት ናብራና ብጃመይ ንምምልካት መፍተያ ስለዚ ሼር ሳብስክራይብ ምግባር ኣይትሕመቑ። ንስደተኛታት ከመይ ይፅልዎም እዚ ሓድሽ ዘሎ መንግስቲ ዝመፅእ ቅድሚኡ ዝነበረ ናይ ኮንዘርቫቲቭ መንግስቲ ርኢናዮ ኢና። ስደተኛታት ብፍላይ ኣብ ሓተት ዕቑባ ዝነበሩ ኣረኣእያ እዚ ኢሌጋል ኢሚግሬሽን ኣክት ዝበሃል ሕጊ ውፅኡ ክሳብ ንሩዋንዳ ክጥርዘኩም ሎሚ ፅባሕ እንዳበለ ንበዓል ተጠሪዙ ኸይዱ ንሪኦ ኣለና። ንበዓላታ ናይ ኢሌጋል ኢሚግሬሽን ሚኒስተር ዝነበረሲ ወላ ናታ ቦታ ያስኢና ኤምፕ ኣይኮነትን ሕጂ ጀስተራ ሰብ ኮይና ኣላ ማለት እዩ። እዚ ዝነበረ ምርጫ ብዙሕ ነገር ከም ዝሓፀበ ርኢናዮ ኣለና። መንግስቲ ጥራሕ ደይኮነ ቀይሩ ነቶም ዝነበሩ ኣብ ስልጣን ዝነበሩ ሓለፍቲ ንኩሎም ዳርጋ ቦትኦም ስኢኖም እዮም። ሚኒስተር ምክልኻል ቦትኡ ስኢኑ ከምዚ ዓንቶ ይድበልክዋ ካብ ቀዳማይት ሚኒስተር ጠቕሳት ጠንሕካ ተስፋ ኣለም ሊስትራስ ንበዓላ ኤምፒ ኮነትን ሕጂ ወሪዳያ። እቲ ማይክል ቶምሰን ዝበሃል ናይ ኢሌጋል ኢሚግሬሽን ሚኒስተር ዝነበረ ንበዓሉ ወሪድ እዩ። ግን ለውጢ ክንፅበ ዲና ሕጂ ዓብ ለውጢ ኣሎ ድዩ? ምናልባሽ ሓደ ፈሊጥናያ ዘለና እዚ ናይ ሩዋንዳ ምስዳድ ዝበሃል ንዕኡ ከምኡ ዝበሃል የለን እሱ ኣይትሕሰብዎ ኢልና ኣሎ። ንዓና ክጥዕመና ንስደተኛታት ክጥዕሞ ኢሉ ጥራሕ ደይኮነ ብጣዕሚ ክቡር ኤክስፐንሲቭ እዩ። ንሓደ ንክትሰድድ ማዕረፍ እንደይ ገንዘብ ክደሊ እዩ። ምዝ ብዝሕ ደሎ ስደተኛታት ንኩሎም ከዓ ክንሰዶም ኣይንኽእልና ካብ ዝብል ዝተበገሰ እውን ይመስለኒ፣ ካብቲ ሂማኒቲ ጥራሕ ዝተበገሰ ይመስለንን። ሕጂ እስከ ናብዚ ንርአዮ እዚ ሕጂ ናይ ሌበር ወይ ናይ ሰልፊ ዕዮ ዘሎ ዓወት ንስደተኛታት ብሓፈሻ ንሓተት ዕቑባ ብፍላይ ከዓ ብኸመይ ክፀልዎም ኢልና እስከ ንርአ እያ እንታይ ይመስለካ? እስከ ቅድምናተይ ሓሳብ ማሃበይ ታንኪ ፅቡቅ ተያሰሜ ከም ዝበልካ ገለ ተስፋሳት ኣለዎ ከምዚ ባዕልካ ዝጠቐስከያ ማለት እዩ። ናይ ሩዋንዳ ዝበሃል ካንስል ምኳኑ ንባዕሉ ሓደ ዓብይ ዕድል እዩ ዝፈጥር ማለት እዩ። መዓት ሽቁረራን መዓት ፀገማትን ይፈጢር ነይሩ ብፍላይ ኣብ ስደተኛታት ማለት እዩ። ክጉፈፍ እዮም ቀኒዮም ማለት ስደተኛታት ገዛ ገዛ መፅኦም ለይቲ ገፊፎም ኣብ ቤት ማእሰርትታት ኣብ ባሕሪ ደው ዝበላ መራኽብ ገለዮም ክዓፅዎም ቀኒዮም ማለት እዩ። እዚ ካብዚ ወፅኦም ሕጂ ኣሳይለም ክለይም ናትኩም ወይ ዕቑባ ክትሓቱ መሰል ኣለኩም ተባሂሎም በቲ ናይ ዕቑባ ፕሮሰስ ምኻድ ሓደ ዓብይ ክስታይ እዩ ማለት እዩ። ዓብ ተስፋ እዩ ብዙሓት ስደተኛታት ኣብዚ ከይድ ኣለዉ። ብዙሓት ስደተኛታት ክንብል ከለና ሕጂ ዓሰርተታት ኣሽሓት ማለት እዩ ልዕሊ 70,000 ገለ ዝኸውን ኣብ ክስታይ ኣሳይለም ሲስተም ከም ዘለዎ ይድሕብር እቲ ስታቲስቲክስ ናይ ዝዓዲ ማለት እዩ። ሕጂ እቲ ካልእ ተስፋ ዝበካ ነገር ነዚ ዓብይ ባክሎግ ናይ ክስታይ ናይ ስደተኛታት ኣዋይ ዕቑባ ሓተት ዕቑባ ንዕኡን ቀልጢፍና ፕሮሰስ ጌርና ወረቐቶም ንዝወሃቡ ቀልጢፍና ወረቐት ክንህቦም ኢና። እቶም ወረቐቶም ዘይንህቦም እውን ካልእ መፍትሒታት በትሶም ደልይዎ ዘለዎ ስትራተጂታት ካልእ ክስታያት ክፍጠረሎም ከም ዝኾነ ዋላ ምስጋብ ግን ክኾን ይኽእል ንዓቶም ምምላስ እውን ክኾን ይኽእል ማለት እዩ። ከምኡ ዓይነት ፖሊሲ ከም ዘለዎም እዮም ኦልሬዲ ተንቢሆም ዘለዉ ማለት እዮም መንግስቲ። ሕጂ ብከምኡ እንተሪእናዮ ሓደ ኢሚድየት ዝኾነ ኣብ ሓፂር ግዜ ዝግበር ምናልባት ኣብ ሓፂር ግዜ ክመፅእ ዝኽእል ተስፋታት ኣሎ ማለት እዩ። ብከምኡ ጥራይ እንተሪእናያ ማለት እዩ። ብካልእ ደረጃ እንተሪእናያ እውን ብጀነራል እንተሪእናያ ኣቲንክ እዚ ናይ ሕጂ ዘሎ ጋቨርንመንት ካብቲ ናይ ቀደም ጋቨርንመንት ክስታይ ብኢሚግሬሽን ቢልስ ብዙሕ ፍልልይ ዘለዎ ኮይኑ ይስማዓንን ንዓይ ማለት እዩ። እዚ ክኸፍ ክእል እዩ ካብኡ ብናተይ ረኣያ ማለት እዩ። እቲ ፖሊሲ ኣብ ናቶም ማኒፌስቶ ዝበልዎ እንተዳሪእናዮ ሓንቲ ኮይኑ ክበሃሎ ፀኒሕና ማለት እዩ። እዚ ቦርደር ኮማንድስ ጌርካ ንኢሚግሬሽን ምስ ብቴሮሪስት ናይ ቴሮሪስት ፖሊሲታት ተጠቂምካ ጋቨርንመንት ምግባር ዓይነት ፖሊሲታት እዮም ዘትርኢ ዘለዉ ማለት እዩ። ሓደ ዕቑባ ዝሓቲ ዘሎ ሰብሲ ከመይ ገይሩ ምስ ሓደ ቴሮሪስት ወይ ምስ ሓደ ግብረ ሽበራ ዝገብር ሰብ ማዕረ ኮይኑ ብዘሰይም ፖሊሲታት ጌርካ ኣድረስ ትገብሮ ማለት እዩ። ዝረየ ሕጂ ማዕረ ክንደይ ሓደገኛ ክኸውን ከም ዝኽእል ቨሪ ክሊር እዩ ማለት እዩ። ካልእ ጀነራሊ ካብ ዩኬ ወፃኢ ኣብቲ ጎረባብቲ ዩኬ ዘለዋ ንኣብነት ፈረንሳ ድን ካልኦት ሃገራት ምስአን ተሰማሚዕካ ሓደ ዓብይ ዝኾነ ኣምብሬላ ናይ ሴኪሪቲ ኣንፃር ስደተኛታት ወይ ሓተት ዕቑባ ዝግበር ነገራት ክፍጠር ከም ዝኽእል ብቐሊሉ ክንሪኦ ንኽእል ማለት እዩ። ከምኦም ዝብሉ ዘለዉ ኦልሬዲ ማለት እዩ። ሕጂ እቲ
MI15 ዝበሃል ናይ ሴኩሪቲ ክኾኑ ይኽእሉ እዮም ካልኦት ሴኩሪቲ ናይ ክራይም ኤጀንሲ ዝበሃል ኣብዚ ማሕበር ኣሎ ኣብዚ ዩኬ ካልኦት እውን ኣለዉ ናሽናል ክራይም ኤጀንሲ ዘይኮነ ኣብ ወፃኢ ካብ ሙሉእ ዓለም ወይ ካብ ኤሮጳ ደረጃ ዝሰርሑ ክስታያት ማለት እዩ ብስለያን ገለ ነዋፊርካ ከምዚ ግብረ ሽበራ ጌርካ ክትካተሎ ንኢሚግሬሽን ምፍታን ንባዕሉ ሓደ ዓብይ ክስታይ ፀገም ምዃኑ ክሊር ክንሪኦ ንኽእል ኢና ነዚ ማለት እዩ ካልእ ኣብ ዶሜስቲክ ፖሊሲስ ናይቲ መንግስቲ እንተሪእናዮም ምናልባት ንስደተኛታት ክሕግዝ ዝኽእል ነገራት እንተልዩ ንኣብነት ብናይ ኤምፕሎይመንት ብስራሕ ጌርና ናይ ስራሕ ኩነታት እንታይ ለውጢ ክመፅእ ክእል ኢና እውን ክንሪኦ ንኽእል ኢና ንኣብነት ዚሮ ኣዋር ኮንትራክት ዝበሃል ስራሕ ከም ዘሎ ብዚ ንቕመጥ ንፈልጦ ኢና ንዕኡ ካንስል ክንገብሮ ኢና ከምኡ ዓይነት ፖሊሲታት ክንገትፎ ኢና ይብሉ ኣለዉ ማለት እዩ እዚ ማለት መሰላት ናይቶም ሰራሕተኛታት ቁሩብ ክመሓየሽ ክኽእል ይኸውን ማለት እዩ ካልእ እቲ ሕጂ ዝመፀ መንግስቲ ዘይበሎ ነገራት እንተልዩ ኣሳይለም ሲከርስ ወይ ሓተት ዕቑባ ክሰርሑ ይፍቀደሎም ድዩ ኣይፍቀደሎምን ብዙሕ ክስታይ የለን ማለት እዩ ብዛዕባኡ ብዙሕ ዝተዘረበ ነገር የለን እቶም ስደተኛታት ዘለዉ ግን ናይ ስራሕ ዕድላት ክፍጠረሎም ተስፋታት ኣሎ ማለት እዩ ብዓይነት ታክስ ክንሪኦ ንኽእል ኢና ዝኽፈል ግብሪ ማለት እዩ ዋላ ሓንቲ ብዙሕ ለውጢ ከምዘየለ ክውስኽ ከም ዝኽእል ጥራይ ዝግምገም ዘሎ ሕጂ እስካ ሕጂ ዘለና ኣስተያየት ማለት እዩ ኣቲም ብብዙሕ መለክዒታት ክንሪኦ ንኽእል ኢና ተመሳሰልቲ ፓተርንስ ኣለዎ ካብቲ ናይ ቀደም ዝነበረ ጋቨርንመንት ንኣሽቱ ኣብ ሓፂር ግዜ ኣፅቢብካ ክረኣዩ ዝኽእሉ ዕድላት ከዓ ወይ ተስፋታት ከም ዘለዉ ከዓ ከርእየና ክእል ማለት እዩ ታንክ ዩ ያ ምናልባሽ ተስፌ ቅድመ ይስኻ ሞቶ እዛ ቦርደር ሴኩሪቲ ኮማንድ ትበሃል ብዙሕ ግዜ ዝዝረበላ ዘሎ ነገር ኣላ እሳስ ክቕርባ ፎከስ ኣብላ ኣራይ ኣይ ቲንክ እታ ናይ ሩዋንዳ ከምቲ ዝበልኩማ እያ ማለት እዩ ካብ ቀደም ናይ ሌበር ክንመፂና ብታ ናይ ቦርደር ኮማንድ ሴኩሪቲ ኮማንድ ዋላ እቲ ናይ ሩዋንዳ እንድሕር ሪኢኹሞ ነዚ ናይ ሩዋንዳ ፖሊሲ ናይዚ መንግስቲ ናይቲ ዝነበረ መንግስቲ ክቃወምዎ ከለዉ እቲ ሕጋዊ መዳይናቱ እቲ ኢሞራላዊ ዝኾነ መዳይናቱ ኢሰብኣዊ ዝኾነ መዳይናቱን እቲ ብዓይኒ ናይ ስደተኛታት ሕጊ ርኢኻ ማለት ብዓይኒ መሰል ንስደተኛታት ንሓተት ዕቑባ ርኢኻስ መሰሎም እዩ ሓደ ሰብሲ ናብ ዝኾነ ዓዲ ኣትዩ ዋላ ዓቢኻ ኢኻ ተኣቱ ናብ ሓደ ዓዲ ክትኣቱ ከለኻ ስለዚ መሰልካ እቲ ናይ ዕቑባ መሰልካ ክንፀግዲ ቅቡል ክኸውን እቲ ናይ ዕቑባ ሕቶኻ ምስ ሓተትካ እዩ ዝረአ ማለት እዩ እዞም ሕጂ መንግስቲ ሒዞም ዘለዉ ሰልፊ እዮ ተቃውሞ ነዚ ናይ ሩዋንዳ ናይ ምጥራዝ ናይ ምስጓግ ፖሊሲ ዝነበረ ናቶም ተቃውሞ ከምዚ ህያብ ዝበሎ ተግባራዊ ኣይኮነን ክቡር እዩ ኤክስፐንሲቭ ተግባራዊ ኣይኮነን በቲ ኮስት ቤነፊት ናቱ ኣናሊሲስ ርኢና ጌርናሲ ተግባራዊ ኣይኮነን ሕጂስ ሞር ናይ ሰብ ናይዚ ኣድማፂ ድምፂ ንምርካብ ኢኹም ትጥቀምሉ ዘለኹም በር ናይ ብሓቂስ ፕራክቲካል ነገር ኣይኮነን ኢሎም ዝነቕፍዎ ነይሮም ሕጂ እዚ እንታይ ዘርእየና ማለት እዩ ኢን ፕሪንሲፕል ሲ ናይ ብሓቂ ስሉጥ ነይሩ ተዝኸውን እዮም ተቃውሞን ማለት እዮም ተቃውሞ ዶ እዮም ተቃውሞን እንታይ እዮም ዝብሉ ነይሮም ንሕና ኣይንድግፎን ኢና ምክንያቱ ኢትስ ዌስት ኦፍ ማኒ ናይቶም ናይ ህዝቢ ገንዘብ ጥራሕ እዩ ዘጥፍእ ምክንያቱ ተግባራዊ ኣይከውን እንተኸይዶምስ ክንደይ ክኸዱ እዮም ብቐንዲ ዝነቕፎም ዝነበሩ ስጋብ ሕጂስ ሓደ ሰብ ኣይሰደድኩም ኣይሰጎኩም እዮም ዝብሎም ነይሮም በር ክስጓጉስ ኣይግብኦም ዚስ ሞራል ሰብኣዊ ዘይሕጋዊ መሰሎም ኣብዚ ክሕተተሎም ኣለዉ ገለ ኣይኮነን ዝብሉ ነይሮም ማለት እዩ ሕጂ እንታይ ዘርኢ እቲ ፍልልይ ኣበይ ነይሩ ኣብቲ ፎርም ብኸመይ ይብልዎ ብኸመይ ይዘረብሉ ዳ እምበር ኣብቲ ሳብስታንስ ኣይኮነን ማለት እዩ ብመትከልሲ ሰብ ኣብዚ ዓዲ መፂኡ ዕቑባ ንኸይሓትት ዳርጋ ተመሳሳሊ ክሳይ ዘለዎ ማለት እዩ ሓደ ዝፈልዮ ምንታይ እዩ እቲ ኣብ ስልጣን ዝነበረ መንግስቲ እቲ ዝጥቀመሉ ቋንቋ ብቑሉዕ ዳርጋ ዓሌታዊ ዝኾነ ቋንቋ ብቑሉዕ እዩ ማለት ከምዚ ተወሪርና ናይ ብሓቂ ኣሰካፊ ዝኾነ ቋንቋ ይጥቀም ነይሩ ብቑሉዕ ማለት እዩ እዚ ከዓ ከምዚ ብመዓር ዝተለኸየ ዕረ ኣለዎ በቲ ውሽጡ ማለት እዩ እቲ ቋንቋ እቲ ናይ ሕጋዊ ቋንቋ እቲ ዲፕሎማስያዊ ቋንቋ ድሓን እዩ ማለት እዩ ከምቲ ናይቲኦም ኣይኮነን ብርግፅ ግን እንታይ ምስ ደልዩ ክትርኢ ከለካ ፍልልይ ዘለዎ ኮይኑ ይስማዓኒ ከምዚ ህያብ ዝበሎ ሕጂ ኣብቲ ናይ እዚ ሓድሽ ኣውፂኦሞ ዘለዉ ናይ ቦርደር ሴኩሪቲ ኮማንድ እንታይ እዮም ኢሎም ማለት እዩ እቲ ናብ ሩዋንዳ ክኸይድ ተሓሲቡ ዝነበረ ገንዘብ ናብ ዝሪ ኢንቨስት ጌርና ዶባትናስ ከምዘይ እቶ ክንገብሮ ኢና ሕጂ ከምዘይ እቶ ክንገብሮ ኢና ከማ ኣብዚ ባሕሪ ምስ ቀረበ ዘይኮነ እቲ ሰብ ከምዚ ክትብሎ ፀናሕኩም ኣህግራዊ ናይ እዚ ካውንተር ቴሮሪዝም ካውንተር ስማግሊን ነዞም ዘይሕጋውያን ኣስገርቲ ሰባት ትራፊከርስ እውን ዝብልዎም ንዕኦም ሲ እቲ ናይ ምንቅስቃስ ንሳቶም ዝህብዎ ናይ ምንቅስቃስ ሓገዝ ከነልሙሶ ኢና
فرنسا طرح زيكونه كاب فرنسا حليفه مس انتربول الله مالت زنا يهجراو بوليس ناي بوليس كسال ناي سكرنتاي مس انتربول ناي زعد زتفالالي ناي انتليجنس مالت مور ابت كريمينال ابت ازيو لزلا على كريمينال سرحات جبنات زنطفو حاجز زغورو زي ناي على ناشونال سيكوريتي اجنس ناي زعد مالتيو ام اي 5 كم ناي سي اي غلز عينتو مالتيو نزيوم ناي زعد ناي كالوتن بحنسبات اميرنا استفالالي ناي انتليجنس صلاتات بحنسبات اميرناس سبات نابز عدي زي أطولو منجدي دوبات كنتفترين حجي فيزيكال دوبات زي خونس استفالالي ناي سيكوريتي دوبات كنتفترينا نتوم سماجلرز نتوم أساقرتي سبات ناتوم بيزنس كم استفق نقولنا عاتم كعبو متاينا خنعزم ينزل حجي مالتي تزخفع تزسكفك مالتي ناي نقبل شبراويان أنصار قبل شبراويان تباهيلو زواج حق له مالتي أجن عوام بسقابكم عينة حقاوي ناي كريمينال سرحات كم زقور جيرنا لك كم تنس نقبل سبر نمتحز قبر كله ناي حدا هاجر سقاتات أو زوعل أو خنوع علينا سقاتاتنا جريات حدا جناي مالتي أبتم السقرت السبات راح زي كونس ولا تكومينتناتنا ولا بزعد زلو كومينتناتنا بس فلا مخناسي نسبك تداول تخليها مالتي تسقم زلو سبب كالي زلو سبب نعملت كدول الكخلي كم زخين انتي قال هلا كخلي سخا ناي قبر شبراو سرحات يكون كان سرح زلها تليفون كاب قال عند حتى رخيبس بؤون كحزخا هو مالتي قبر شبرا عند حدا تخصيصكا ناي حقي خساي قريبا حتى زغف تزلع على ناي مقطعات انت متات لك مالتي جي انتي زرينا بلكعتي زحاسبو زلو تزغبو زلو انت تغبراو خوينو سي كابت حدا منغستي زحاسبو زنبر زفلون ايكونن مالتي قداماي منغست انتي زبل نيرو ابز عد انت اتيوم كنسوغومينا بزي فنتسوم تاتيوم بزي خا منغد خفينا نحنا نابقال كنسوغومينا بلا እዚ ሕጂ ዘሎ ከዓ እታ ቀደም ዝነበረት መንገድስ ከምዘይ መእተው ከምዘይ ብላ ክነዓፅዋ ኢና እዚ ከዓ እንታይ ኢና ንገብሮ ሓድሽ እዚ ፈጢርና ኣለና እዚ ከዓ ከምዚ ገንዘብ ዘለዎ እቶም ንሩዋንዳ ክወሃብ ሓሲቡ ዝነበረ ገንዘብ ናብኡ ኣምፂና ኢንቨስት ጌርና ዝተፈላለየ ድርዒታት ናይ ዶባት ፈጢርና ሰባት ኣብዛ ዓዲ ከምዘይኣትዉ ክንገብር ኢና ምስ ኣተዉ ከዝብል ሕቶ እውን ኣሎ ብገለ ኣጋጣሚ ፈንጢሶም ምስሊ ክረኺቦም ምስ ኣተዉ ከዝብል ሕቶ ንሱ ሕጂ ስጋብ ሕጂ ካብቲ ዘይመለሱ ወይ ማለት እዩ እንታይ እዮም ዝብሉ قلتوف زخونة ناي أسايلم حتى ترأيو كسجوجلو زخولو منجدي جيتي قدم زجوجلو زنبور خال أوي زمدناتات ناجبركا ناب استفلا لي حجرات ناب حجرهم دي ويك أبولهم استفلا حجرات ناي مسجوج ناي مئسار تخولتاتون كلي مالتي مسؤول زتحازب من البتتي بخلت نقدر كنريان خلينا ناي وصائي ناي إيميغريشن قدات بوليسيتات قداتهم ناي زعدي كجبرو زخولون كنريان خلينا بخلت نقدر أو أتي ناي وصائي الحرينا قدم زليبر سرفعيو حبتهم كاندي زي اوفشور بروسيسينز بلو مشالو أقالت هاجرات جيركا عقبا ناي زحاتو سبات بروسيس ناي مقبار مسرح أتهم كاندي نتي إنيشيتيف نتقوم عينة درافت حسابات زنقولو ليبر مالتي كده أب مجمريا اختشيح تسعان شعتين كلتشيح بحري إذن برخونتات ناي زتوني بلاير منقسي أب سلطان كله نسوم يمزي ريجينال ناي بروسيسين سيستمز فوتر نيروم أب مأخلاي مبراغ ديو أب تناتنا زوباريو أب كمزي كامب ديو أب قلي ناي ستتلمنت بوتاتات كساقيا ناس أو خرئي اللو وزبز ناي أوفشورين بروسيس هذا كابت ليبر زغبر وزن بري از ليغاسي حج زي زورش زي يبلودو كم صون خولي مالتي اتنا ريلوكيشن حسابنا له او سورس مغبات حلافنت مالتي بستفاله منغدي ناي معبال ريديس ديفلوبمنت اسيستنس قال حبكا خمزابتي زوباناتنا زغبرو نتن حجرات دوباتن صنعكم زخون كغبرا صنعكم زخون كغبرا مالت كاس سب كم زين قاس ناي مغبار حساباتهم يتغبروا له مالت حجي أبزخ وفري قبر ده يكون بتي ناي وصا بدات بوليسيتاتهم بحجينا خنريو جن كما عينت تاريخاوي سرحاتهم سلازلو ما يتنك ناومكم لو سخول يمزد فلاي مزد صار ناي كاونتر سماجلين يلو مال يلو مازلو حدش إز مالتي أبز عدي عدد قند نجر أمز يابز بلا عنتوي حتى تعواب أبز عدي سرح يفقد لهم حد خط قند قصع عايز يكون بوليس نايز عدي حتى تعواب سرح يفقد لهم مالتي سرح يفقد لهم مورالي ولا بفاينانشال سي درجة يقصع يسمى مالي سقط تورط تموز واتليست أنا حد عمت هيفقد لهم يفقد لهم مالتي تا حنت عمت تفقد لهم very rare مالتي فما عين سب نفقد له زوج حساب سخي تفقد له ولا عمتات صنح مالتي اجي
ከምኡ ዝገበሩ ከዓ እዞም ሰልፊ ዕዮ ከለዉ ኣብ ስልጣን ከለዉ የምፅኦሞ ማለት እዩ መቕፃዕቲ ንሓተት ዕቑባ መቕፃዕቲ ተባሂሉ ዝመፀ ናይቶም ቀዳሞት ቅድሚ እዚ ሕጂ ናይ ዓቀባዊ ሰልፊ ኣብ ስልጣን ምስ መፀ ኣብ ስልጣን ከለዉ ንሳቶም እዮም ኣምፅኦሞ ሕጂ ናይ ስታርመር ናይዚ ሕጂ ቀዳማይ ሚኒስተር ኮይኑ ዘሎ ፖሊስ እንድሕሪኢኹሞ ሞር ናብቲ ናይ ቶኒ ብሌር ናብቲ ናይ ቀደም ናይ ቶኒ ሞር ብሌራይት ክስታይ ኣለዎ ማለት እዩ ሓደ ካብቲ ፍሉይ ዝገበሮ ዳርጋ ናብቲ ሰንተር ራይት ዝበሃል ናብዞም ናብ የመናዊ ፖለቲካዊ ስነ ሓሳብ ዘለዎም ምንቅስቃሳትን ሓሳባት እዮም ተፀጊዑ እንድሕሪኢኹሞ ማለት ናበይ ቀንዲ ዝነፀጎም ዘጥፍኦም ፐርጅ ዝገበሮም እዚ ናይ ፀጋማዊ ስነ ሓሳብ ወይ ከዓ ሰንተር ሌፍት ወይ ከዓ ኤክስትሪም ሌፍት እውን ዝኾነ ናይቲ ፓርቲ ዝነበረ እንታይ ሽሙ ንዕኦም ቀጥቂጡ ንዕኦም አንፂሁ ንዕኦም አጥፊኡ ናበይ ይኸይዱ ማለት እዩ ዳርጋ ነቲ ናይዞም ኮንሰርቫቲቭስ ንሱ ይወልስ እቲ ቋንቋ ሰም ቋንቋ እዩ ማለት ዝጥቀም ድሕሪኦም ኩሉ እቲ ቋንቋኡ እቲ ማነር ናቱ እቲ ኣፕሮች ናቱ እንድሕሪኢኹሞ ዳርጋ ናብቲ የማናዊ ክንፊ ገፂ ዝኸይድ ዘሎ ማለት እዩ ሕጂ እንታይ ኢና ክንርኢ ብሓፈሻ ብኩሉ ፖሊሲታት እንታይ ኢና ክንርኢ ኣይ ቲንክ ዊል ቢ ኢንትረስቲንግ ናብ ዝመፅ ዘሎ እምበርቲ ናይ ስራሕ ዕድል ንሶም እዮም ኣምፅኦሞ ዝቕይሮ ይመስለኒ ምክንያቱ እንተዳ ቀይርካዮ እንተዳ ናይ ስራሕ መሰል ሂብካ ሰባት በቲ ናይ ስራሕ መሰል ተባቢዖም ናብዛ ዓዲ ናይ ምምፃእ ሓደ ኣገዳሲ ፑል ፋክተር ስለ ዝኸውን ክንህቦም የብልናን ገለም ዝብሉ እዚ ናይ ዲስፐርሳል ኣሎ ሕቶ ዕቑባ ምስ ሓተተ ሓደ ሰብ ኣብዛ ዓዲ ናበይ ቦታ ይወስድዎ ሓደ ካብቲ ቀንዲ ሽግር ኣብ ዝኸፍአ ቦታታት ናይ ሓገዝ ኔትወርክስ ዘይብሉ ናይ ኮሚኒቲ ምትእኽኻብ ዘይብሉ ቦታታት ወሲዶም ንሰብ ብዙሕ ይቆፅብዎ ማለት እዩ እሶም እዮም ሌበር እዮም ከምኡ ዝገበሩ ሞር ካብቲ ሃብታም ዝኾነ ደቡባዊ ክፋል ናይዛ ዓዲ ናብ ሰሜናዊ ክፋል ናይዛ ዓዲ ክሳይ ካብ ዝገብር ተራ ተፃወቱ ኣብቲ ናቶም ግዜ እዩ ነይሩ ማለት እዩ ይቕይርዎ ድኾኑ ንዑ ቀይሮም ብፍላይ ሕጂ ብዝሓለፈ ቁርብ ዓመታት ዝመፀ ካብ እቲ ኖርማል ዲስፐርሳል ሓሊፉስ ናብ ዝኣረገ ወተሃደራዊ ማዓስከራት ዝነበረ እዮም ዘቐምጥዎም ዘሎ ማለት ኣዝዩ ዝኸፍአ ካብኡ ሓሊፉ ናብቲ ባሕሪ ሓደ ተንሳፋፊ ክሳይ ኣለዉ ዘቐምጥዎም ኣሎ እቲ ባርጅ ማለት ናይ ቤቢ ስቶክሆልም ዝበሃል ንዑ ይቕሩ ይወሮ ድኾኑ ሞር ናብዚ ናይ ኮሚኒቲ ዲስፐርሳል ሲመልስዎም ድኾኑ እቶም ሕታ ዕቑባ ዝሓቱ ሰባት ኣብቲ ኮሚኒቲ ክነብሩ ምስቶም ሎካል ኣውቶሪቲስ እዞም ዞባዊ ምምሕዳራት ዝበሃሉስ ምስኦም ተሰማሚዖም ይመልስዎ ድኾኑ ዝብል ገለ ተስፋታት ኣሎ ስቲል ብሕጂ ዝረአ ግን እቲ ፖሊሲ ናቶም ክንሪኦ ከለና ኣይ ቲንክ ካብቲ ናይቶም ኮንሰርቫቲቭስ ኣዝዩ ሳብስታንሲቭሊስ ዝተፈለየ ኮይኑ ኣይረኣየንን ኣነ ክሪኦ ከለኹ ማለት ሎም ገርኡ ነይረ ዜናስ ብፍላይ ኣብቲ ከም ስደተኛታት ኮይኖም ኣብዛ ዓዲ ዝኣትዉ ዘይኮኑስ ብዝተፈላለየ ብናይ ትምህርቲ ድዩ ብናይ ስራሕ ድዩ ኣብዛ ዓዲ ዝኣትዉ እቲ ሌጋል ኢሚግሬሽን ዝብልዎ ምሻ ኣሎ ንዑስ ኣዝዩ ክውሕድ ኣለዎ ክትሕት ኣለዎ እዮም ዝብሉ ዘለዎ ማለት እዩ ሕጂ ብኸመይ እዮም ንዑ ከካውንዎ እዚ ናይ ኣሳይለም ፖሊሲ ናይ ሬፊጂ ፖሊሲ እንታይ ክመስል እዩ ኣይ ቲንክ ብሕጂ ኢና ክንሪኦ ግን እቲ ኢንዲኬሽንስ ናይ ቋንቋ እንተዘይኮይኑ ናይ ፎርም እንተዘይኮይኑስ ናይ ሳብስታንስ ብዙሕ ፍልልይ ዘለዎ ኮይኑ ይስምዓንን ተስፋ ንገብር ከምኡ ከይከውን ግን ከም ዝመስልቲ ዘሎ ኢኒሽያል ኩነታት هو درجة كم زيد بالكم وين مثلني كن كساب يجي فلتنا زلنا انتهيو الكاميرا يا قداسي مثلني كساب يجي فلتنا زلنا تي immigration legal هون illegal بتعمي كوحدوي مالتيو هذا نبتي legal migration كم زيد بالكايو أوشتي ناتهم resources كتريو ناتهم سبات كفريو ناتهم عدلات كعبيو مو كل نجر بوشت تسرح مقدب بوشت تسرح يوم زي دلو تخاب دقق مت دليو أبتي stable long occupation عينة أحد بلو ويا أب science based زخنة أبكم أتات كتكريم دلو أبكم زي engineering IT أبكم أو زعم مثلا أبنت construction أبكم أو زعم مثلا مخابتي points based immigration system زبلوه بخلت كاتر عيو زمت سب بخوم يوم كم تسو زدالي دلو مالتي حادث مقدلين عايزي تبلو دل خاي مالتي كلا أبتناي سدتنياتات حتى تعقبا ريفيجي زبالكمو حدا زي border security command زبال نتوم gangs زبلوهم لكع كم ناي counter terrorism style tactic كتقومو ويناي قبرش برا عينت زتقومو له tactic تتقيمو منعو كلو ويم زدل دلو من الباش كابتي ناي conservative وي عقباو سلف زنبره فلي زبلوم نجر تلو تعقباو سلف كم يجرون دقة يترز نابنت ناي رواندا يلي أنتي نيرو مسكالوت هاجرات تسمامي عسني كم يجرون نتوم حتى تعقبا يترزوم زيهم كام مسكالوت هاجرات تسمامي عو كم يجرون تاوينت security زترر يقبروه أبكم يوم دمركوس زلوا مثلا كم زبل كايو
تناي رواندا مترافسي نسدتني حاليوم أنا وناي مثلاً نعوم نتي إيكونومي نتنعوم سيستم كم يجرم وشت مور إنفست قبرام وشتي كم يجرم يوعلوه نمحساب إلهم زقبروه زلويو قال تتعصوات أن يحكم زانا يسرح تبال على نحتى تعوبات سني أبقى لأوان يسرح بقدر لوميو زين الساون ليبر وي زوم سلفعية وما متأمى تبل علقة I think كساب جي تا حدا indication أم تأمى دلو ولا نتي رفيج زوهاب وين حتى تعوبان أسايلم سيكرس زوهاب سرح نا أسايلم سيكرس تشالي زوهاب سرح point based system قورينا يمزبللو اجي حساب بومو حتى تعقبا سني أينايو PhD قدامي ديجرين زلوا ببحر مقرن غيرو ألون دي تبزحيد بالله خوج ما بزحت سكندي برسنتي كومو a point based system آتي سني وي بناتو خلت آتيو سرح وهابو ترأيو كفقادو زباهل possibilities أو خلو تريقا مالتي من الباش 5% رخون 10 رخون تبزحي مالتي هيجي ولا أسايلوم سيكرس حتى تعقبا سرح كنهك لنا point based system كتقامينا زبل اتي indication السيد الله أبز مالتي جسون حدا معرف ندي حساي خمس خون فلوتي مالتي سلازي كساب جي زمثل دلو ويا دايبل وانبر ميكي كي greater ولا great زبلا زا ترامب درجة كوميا زلا زيركا تا بوليس ناي يقدر مالتي تحنت سوفار تبقتي نتسدتني الصوم حاليوم ديكون تبقت نبلاد لنا حمزة زبلكما نرواندا زخيت سدتني يبلنا مالتي من الباش وسخونا نشي كوس خلق سامي نعرف كده كلام أبزانا تي بوينت بيس سيستم نتهم حتى تعقبا بليز بلا مويا كلا زلوهم ويتمت زلوهم راح ناي سراح عدل كو هاب تدا كوم عينت ناي مفقد حسابات مصي زبلسي أنتم بين تاع لكم صرفهم ولا تي إذا لقى الحقاوي مايجريشن أبز عد مئتاوز بلوم شالو ناي أجراوي انترناشونال ستودنتس ديوم أوافرت ديوم كالو مويا زلوهم ناي تنا سو مويا ديوم ناي كالو ناي إنجينيرين سو مويا ديوم أرتيست ناي أرتيكتر سو مويا ديوم شالو زوتوهم سونكا بخوم يوم زوتوهم فجين تاير إيكا إذا بوست إمبيرال متروبول أبزي معربة وعالم زلو قدام أبتي إمبيرال راو سرعاتنا بناي جزين ناي مجزأة جزين مزمازي زخونه نتي تجزأ حبرة سبات قلبوتو سقطاتو ندا مزمزة عبزة عدي نزلو تكلا زهانة سرعاتات حجي خانعو بخما يزقصلو زلو إننا نفرحاتنا ذات بلا زلا حي مالت حجي انتاي ننرئ زلنا مالت بتقلبوتو رؤسون سكيلناتون تبقعاتون طرح زدليكا عينت سب بزتفال عليه ناي فيزا سكيم غير كابزة عدي تقطوه مالت سكيل زي تزومسو حدش ناي points based system سي انتايم زلو the best and the brightest minds تاب عالم أبقى لك كاس ناي عدنا بوتالو it is the best and the brightest minds عدنا بالكا نبدتهم سو مالت حجتي تي biological exploitation مالتي at post colonial after the حرم جزاء وهي عالم سي حدا selective زخونه ندمرسك عبداga حكاس او زخفت زس كمزيو زي كحرز تخلي زخ حرز تخلي زن مترخوني قال ندابلكاس ففليخا ممنጭعخاتهم سو مالت حجي حدا مزمازي exploitative زخونه حدا نيو كولونيال زخونه ناي exploitation ناي سرقي بوليتيكاوي تግባራት كم زخونه وين زريكا مالت يتن قص نتسبولكو أب كم زمان أنا يسرع عدل كرك كل أسبوع نجاري كنت هم عينة واجز خفة حبرة سبعة نزيم سبعة زيهم خمهر أنت يوم تجبروا زلوا مالتي كاس عدنا بالكاتم صد the best and the brightest بالكاس هم صو مالتي تم هارو خم ختم سخلها دقوم وبيتسبوا ما بزي في قدلهم حجين تابلو نتي immigration level نبت حتى نخورو دوس زنبر قدام أي زحالف من قصص جبروا زنبرس ناتهم dependence ولدهم خون خلوا غربا نسوم زتورو مالتي وي مصام دم وي دقومسي كم زي أتو غيرهم مالت حجين تايد دلي نفس خان رأس خان كله خاجنا يندلن مالتي ناتكا سكيلز ناتكان كله بيتسب كخ سايكان جنا يندلن مالت حجي تجنزب تتمزماز زخونه أكل نايتي نحدا نكالات حبة السبات يدليكا هنا تجنزب بمسيو خالق جنا يدلن مالت حجي رأي أنتاي زري النازل السايكل ناي نيو كولونيال زخونه exploitative theft and dispossession بخمي كم زقصلون يرينا مالت حجتنا حتى تعوبنا أسايلم بخم يستحقق أبزع عد زلوا ناي ليبر دمان ناي حيل سب ألب
ግምት ብምእታው መን ነናይ ኣካል ነናይ ቦዲና ክንምዝምዞ ንኽእል እንዳበሉ ክፍል ሰለክት ነገሩ መሪፆም ንሰባት ናይ ዕድል ስራሓት ክብኽሉ እዮም ከምዚ ኣብ ኮቪድ ዝተገበረ ኣብ ኮቪድ እንታይ ገይሮም ዝክሮ እንተኮይኑ ምናልባት ናብ ካልእ ከይወስደና ትዕላል እምበር ኣብ ዌርሃውስ ዝሰርሕ ሰብ ኣብዚ ዓድስ ዌርሃውስ ማለት ኣብዚ ፋብሪካታት ዝሰርሕ ዓይነት ሰብ ካብቲ ትሑት ዓይነት ናይ ስራሕ ህይወት ኩነታት ዝነብር ሰብ እዩ ማለት እዩ ግን እዚ ናይ ፉድ ፕሮሰሲንግ ናይ ፀባ ድዩ ናይ ምግቢ ምሽነሪ ወላ ኣብ ሎክዳውን ተዓፂና ከለና ክቅፅል ዝነበሮ ንዖም ኢሰንሻል ወርከርስ ተባሂሎም ኢሰንሻል ወርከርስ ኣገዳሲ ኣይሕሰቡን ካብ ንሳት ማለት ግን ኢሰንሻል ወርከርስ ተባሂሎም ነፍሶም ኣብ ሓደጋ ዘእትዉ ዝነበሩ ዝበርሑ ስደተኛታት እዮም ደሊቨሩን ገለን እንዳገበረ ነዚ ሶሳይቲ ሳስተይን ዝገበሮ እቲ ስደተኛ እዩ ማለት እዩ ነዚ ሕጂ መን ናፍልጦን መን ክብርን እውን ይህቦ ሕጂ እንታይ ዘርእየካ እቲ ሲስተም ኣብ ግሎባል ሌቨል ስጋብ ክንደይ እቲ ናይ ቀደም ዝነበረ ኣብ ግዜ መግዛእቲ ዝነበረ መዝማዚ ፖለቲካዊ ስትራክቸርስ ኣቆፂሉ ስጋብ ሕጂ ነቲ ስደተኛ ብዝተፈላለየ መልክዑ ግዳይ ናይ ከምዚ ዓይነት ካፒታሊስት ኤክስፕሎይቴሽን ይገብሩ ከም ዘሎ እዩ ዘርእየና ማለት ናብ ካልእ ከይወሰና ግፍሕ ካይበል ተኸሳይ እምበር ግን መዕንኩል ሃይላት ብሓፈሻስ በለፀኛ ዝኾነ ሲስተም እዩ ኣይ ቲንክ እሲ እውን ክቕፅል ዳርጋ ን100 ዓመታት ከምኡ እንዳበለ ይኸይዱ እቲ ሓድሽ ኮሎኒያሊዝም ወይ ኒዮ ኮሎኒያሊዝም ህያብ ምናልባሽ ክስዛረብ ትሓስብ እንድሕር ኣለካ ሓንቲ ክውስኸልካ ኣብ ርእሰይ ትመፅእ ኣላ እሞ ፕሮባብሊ ሞር ንስኻ ክትገልፃውን ትኽእል ትኸውን እዛ ኢሌጋል ኢሚግሬሽን ኣክት ትበሃል እዞም ኮንዘርቫቲቭ ወይ ዓቀባዊ ሰልፊ ዘምፅኡ ኣለው እስከሳ ኸ ሌበር እንታይ ገብርዋ ክኾን ኢልካ ትሓስብ እሳ እውን ኣገዳሲ ፓርት ናይ ማይግሬሽን እያ ማለት እዩ ወይ ሕጊ እያ ፅባቐ ሓሳሚካ እዘን ትብለን ዘለካ ብዙሓት ሕግታት ናይ ኢሚግሬሽን ኣለዉ ዝተቐየረ ወላ ሓደ የለን ሩዋንዳ ዴል ካንስል ኮይኑ ብሎ ዘለና ባይላተራል ኣግሪመንት ዳ እምበር ኢሚግሬሽን ፖሊሲ ይኮነን ኣብ መንጎ ክልተ ሃገራት ዝግበር ስምምዕ እዩ ኣብ መንጎ ክልቲአን ሃገራት ዝግበር ስምምዕ ካንስል ገይሮም ኣለዉ ማለት ስደተኛታት ኣይንመልስ ኢና ይብሉ ኣለዉ ማለት እዩ እቲ ኢሚግሬሽን ቢልስ ወይ ኣክትስ ኮይኑ ዘሎ ሕጂ ብዛዕቲ ከም ዝበልካዮ ኢሌጋል ኢሚግሬሽን ቢል ኣክት ዝበሃል ኣሎ ቅድሚኡ እውን ቦርደር ናሽናሊቲ ኣክት ዝበሃል ኣሎ ሓደ ሓደገኛ ዝኾነ ማለት እዩ ወላ ንስደተኛ ኮንካ ናብ ዜግነትካ ምስ ወሰድካ ዜግነትካ ዝምንጥል ዓይነት ዓንቀፃት ኣለዎ ማለት እዩ ቅድሚ እዚ ኢሌጋል ኢሚግሬሽን ቢል ንብሎ ዘለና ማለት እዩ እዚ ኢሌጋል ኢሚግሬሽን ቢል ዝበሃል ቀንዲ ኣብ ዩኬይ ንዝኣተወ ብኢሌጋል በትሶም ዝብልዎ ብዘይ ሕጋዊ ኣገባብ ኣብዚ ንዝኣተወ ኣሳይለም ዕቑባ ንኸይሓትት ዝዕንቀፅ ዓይነት ሕጊ ማለት እዩ ትበሃል ሕጂ እንታይ እያ ሳትህሉ ድያ ከም ዘላታ ላሳዕ ከም ወላ ሓደ ዝተቐየረብቲ ኢሚግሬሽን ስስጋ ሕጂ ይረኣናን ማለት እዩ ካልእ ፖሊሲ ዝመፀ ነገር የለን ካልእ እዚ ሕግታት ከም ዘለዎ ማለት እዩ እቲ ናይ ኢሚግሬሽን ክስታይ ክገብረና ዝኽእል ማለት እዩ እቲ ጋቨርንመንት እዚ ሕጂ መፅኡ ዘሎ ሕጂ ዝብሉ ካብ ዝብልዎ እቲ ዲፖርቴሽን ሩዋንዳ ዴል ካንስል ዳ ይግበርዎ እምበር ከምኡ ተመሳሳሊ ንፈይልድ ኣሳይለም ዝብልዎም ዘለዉ ተመሳሳሊ ዴልስ ወይ ስምምዓት ምስ ብዙሓት ካልኦት ሃገራት ክገብሩ ምዃኖም እዮም ዝሕብሩ ዘለዉ ማለት እዩ ሕጂ ዲፖርቴሽን ኣቋሪፁ ማለት ኣይኮነን ሩዋንዳ ይመልስዎን ምዃኑ ግን ናብ ካልእ ሃገራት ክመልስዎም እዮም ማለት እዩ ሕጂ ኣብ ግምት ዘእትዎ ነገራት ንዓይ ከም ዝርዳእነ እዚ ሕጂ ዝመፅእ ዘሎ ሓደሽቲ ኒውስ እቲ ንሓደ ስደተኛ ኩነተ ስደተኛ ናቶም ንምፍታሽ ዝግበር ወይ ዝጥቀሙሉ ሓበሬታ ሓደ ኦብጀክቲቭ ዝበሃል ኢንፎርሜሽን ብዛዕባታ ዝመፁላ ሃገር ኣብኡ ዘሎ ኩነታት ኣብኡ ዘተኮረ ሓበሬታ ተኻልኣይ ሓበሬታ ከዓ ሳብጀክቲቭ ዝብልዎሶም ናትካ እቲ ዝብል ዘሎ ሓታት ዕቑባ ዝነግሮ ዘሎ ስቶሪ ኣብ ንክልቲኡ ኣዋዲሮም እዮም ኩሉ ግዜ እቲ ሬፊጂ ስታተስ ዝወሃበካ ማለት እዩ ሕጂ ነቲ ደገ ነተን ሃገራት ብብዝሒ ስደተኛታት ደምፃ ፖዘቲቭሊ እንተ ኣሰስ ገይሮመን ወይ እንተገምጊሞመን ብዙሓት ሰባት ንክመልሱን ንብዙሓት ሰባት ኣሳይለም ናይ ብዙሓት ሰባት ኣሳይለም ወይ ዕቑባ ሪጀክት ክብሉ ከም ዝኽእሉን ብቐሊሉ ክንሪኦ ንኽእል ኢና ማለት እዩ ካልእ እውን እንታይ ኣለዉ እቲ ሓይሊ ናይዚ ጋቨርንመንት ረእይዎ ሕጂ ንኣብነት ተሓታትነት የብሉን ማለት እዩ ዳርጋ ልዕሊ 400 ገሎ ዝኾኑ ኤምፒ ሒዝካዚ መን ይመሓቶ መን ኣካውንተብል ክገብሩ 120 ዝኾኑ ኮንዘርቫቲቭ ኣለዉ 9 ጥራይ ኣለዉ ስኮትላንድ ስኮቲሽ ናሽናል ፓርቲ ዝበሃሉ ማለት እዩ ቀደም ልዕሊ 40 ገለን ከለዉ ነዚ ፖሊስ መራ ፊርስሊ እዮም ዝቃወምዎ ነይሮም ማለት እዩ ኣብ ስኮትላንድ እዚ ዳእንኮ ክፋል ናይ ዩኬይ ስደተኛታት ድምፂ ዝህቡላ ሃገር እያ ማለት እዩ ኣብዚ ኮንካ ስደተኛ ዋላ ኮንካ ከለካ ናይ ረፊጂ ወረቐት እንተሊካ ተድምፅ ኢኻ ኣብ ስኮትላንድ ኣብ ዘለዎ ዓዲ ማለት እዩ ሕጂ ነዚታት እውን ካንስል ገብሮ ክእሉ እዮም እቲ ሰንትራል ጋቨርንመንት ምክንያቱ ዓብዪ ፓወር ኣለዎም ሕጂ ኣካውንተብል ኣይኮኑን ዝኾነ ማለት እዩ ማዕረ ክንደይ እሶም እዮም ከዓ ንስደተኛታት ክጣብቆ ኢልና ንፅበዮም እቶም ሌበር እዮም ከዓኒ ኣብዚ እቲ ሓፈሻዊ
ኣብዚ ዝሓለፈ ዓመታት ካብ 2010 ካብ ቀደም ይዳርጋ ግን ብሓፈሻ ጉሉፅ ኮይኑ ዝወፃ 2014 15 ግሎባል ማይግሬሽን ክራይሲስ ኢሎም ዝሰየምዎ እንድሕር ሪኢኹሞ ብከመይ እቲ ትረኻ ናይ ማይግሬሽን ፍሬም ዝኸውን እዚ ኤውሮጳ ትውረር ኣላ ብዓይኒ ቁጠባ ብናይ ፖሊሲ ሽግራት ፀቕጥታት ጥራሕ ዘይኮነሲ ምምፃእ ስደተኛታትን ንሱ ዝፈጥሮ ናይ ፖሊሲ ናይ ማሕበረ ቁጠባዊ ፀቕጥታት ጥራሕ ዘይኮነስ ዋላ ካልቸራል ማለት እዩ ፓርት ኦፍ ካልቸራል ዎር ማለት እዩ ኤውሮጳ ትብረዝ ኣላ ትውረር ኣላ እቲ ፒውር ዝኾነ ኤውሮፒያን ዌይ ኦፍ ላይፍ መንገዲ ሂወትና እቲ ሂወትና ባህልና እንግሊስ እሱስ ይብረዝ ኣሎ ውሕጅ ኣትወና ኣሎ ገለ ዝብል ሓደገኛ ዝኾነ ናይ ፖፑሊስ ፍሬሚን ኣሎ ብዛዕባ እቲ ናይ ኢሚግሬሽን ማለት እዩ ኣብ ኩለን ኤውሮጳ ዳርጋ ከምኡ እዩ ኮይኑ ዘሎ ሕጂ ኣብዚ ናይ ዩኬ እንድሕር ርኢና ኢኻ ተመሳሳሊ ማለት እዩ ከምዚ ዓይነት ፖለቲካዊ ትረኻ ፍሬሚን እንድሕር ጌርካ ኣብ ምርጫ ሓደ ካብቲ ናይ ኤሌክሽን ዊኒን ፎርሙላ እዩ ማለት እዩ ፎርሙላ ሕጂ ንዕውሱ ከም ሓደ ስትራቴጂክ ቱል እዮም ዝጥቀምሉ ዘለዉ ማለት እዩ ይኣምንሉ ዶ ብውልቆም ማለት ከም ዝበልናዮም ዚኣር ግሎባል ኤሊትስ ማለት ዚኣር ኤሊትስ ዝኾነ እንታሽሙ ዘለዎም ናይ ፓርት ኦፍ ናይት ግሎባል ካፒታሊስት ሲስተም እዩ ማለት እዩ ሕጂ በቲ ሓደ ሰብ የድልዮም ተመዝማዚ ዲስፖዛብል ዝኾነ ሓይሊ ሰብ የድልዮም ማለት ንክሰርሕ ነቲ ካፒታሊስት ሲስተም ሳሰይ ንክገብሮ ግን በቲ ሓደ ካ እቲ ሶሳይቲ ናቶም ካ ይርእዎ ኣሎ እቲ ፓብሊክ ማለት እቲ ኤሌክትሬት እንታይ እዩ ዝደሊ ንኣብነት እዚኦም ሪፎርም ናይ በዓል ናጀል ፋራጅ ዝመርሖሲ ክንደይ መናብር ረኺቦም ኣብዚ ምርጫ 4 ትገል ረኺቦም ማለት እዩ ካብ ዚሮ ፖሊሲ እውን የብሎምን ሓንቲ ሲንግል ኢሹ ናቶም እታ ፖሊሲ ናቶም እንታይ እዩ ሃገርና ተወሪዳ ኣብዚ ኸትካ ከተማ ከም ዝኾይኑ ሰብ በዚሑ ቋንቋም ቋንቋ እንግሊዝ ዘይዛረቡ ሃገር ትጠፍእ ኣላ ትውረር ኣላ ሞርዝ ናይ ስሳታት ዝነበረ ናይ በዓል እዚኦም ኢነክ ፓወል ዝበሃሉ ናይ ዝዓዲ ኤክስትሪም ሬሲስት እንታሽሙ ዝነበሩ ነታ ሬሲስት ክሳይ ኣውፅኦምስ ብቁፅሪ ቀይሮማ ማለት እዚ ቁፅሪ እዚ ሳስተይናብል ኣይኮነን ሳስተይን ክንገብሮ ንኽእልና ዝዓዲ ይውረር ኣሎ ሕጂ ሓንቲ ይጥቕስ ዘበልናያ ሌበር እንታይ ገይሩ እዚ ሕጂ ዘሎ መራሒ እንታይ ገይሩ ንጀረሚ ኮርቢን ምስ ኣለዮ ልክዕ ናብቲ የመናዊ ክንፊ ገፁ ተፀጊዑ ብኩሉ ኣካያይድኡ ማለት ብኩሉ ዋላቲ ፖሊሲ ማለት እዩ ሕጂ ብተዛዋሪ ኮ ይጥቀምሉ ኣለዎ ማለት እዩ ናምበርስ ኣርቱ ሃይ ናምበርስ ቁፅርታት ቁፅርስ ብዝሕዝ ኣዝዩ ክቢሉ ኣሎ ስለዚ እዚ መንግስቲ ሓደ ነገር ክገብር ኣለዎ ሕጂ ኒሜሪካል ሬሲዝም ዝብልዎ ምሻ ኣሎ ሞር ከም ሓደ ናይ ፖሊሲ ኢሹ ከም ናይ ፖሊሲ ቻለንጅ ገይሮም ራሽናላይዝ ዝገብርዎ እምበር ኣብ ውሽጢ ሓደ ኣሰካፊ ዝኾነ ካልቸር ዎር እውን ይካየድ ማለት እዩ እንታይ ዝኾን ዘሎ ሕጂ ሌበር ከም ዝበልካ ህያብስ ነዚኦም ሞር ፕሮ ሌበር ማለት እዩ ሌበር ዋላ በቲ ናይ ቀደም ናይ አይዲዮሎጂ ምንቅስቃሳት እንድሕር ርኢናያስ ሰልፊ ዕዮ ዝበሃል ደጉዎን ዘይብሉ ናሽናሊስት ዘይኮነ ኣህግራዊ ሶሊዳሪቲ ሼር ዝገብር ገለ ክኸውን ኢኻ ንፅበ እምነት እዚኦም ግን ሕጂ ብጣዕሚ ናሽናሊስት ዝኾኑ ሌበር እዮም ብስም ሌበር ግን ብጣዕሚ ናሽናሊስት ዝኾኑ ክዳን ተኸዲኖም ብስም ክዳን ናይ ሌበር ተኸዲኖም ሓደ ናሽናሊስት ዝኾነ ፓትሪዮቲዝም ሕጂ ሓደ ካብቲ ዝለዓለ ክሳይ እንድሕር ኢኹሞ እዚ ሰብኣይ ማለት እዩ እዚ ፓትሪዮቲክ ዲቲ ከምዚ ክትገብር ኣለካ ገለ ዝብል ፅቡቅ እዩ ኦፍኮርስ ግን እንታይ እቲ ቶን ኣብቲ ናቱ ቶን ኣብቲ ውሽጢ ዘሎስ እንታይ እዩ ማለት እዩ they are going ናብቲ ራይት ዊንግ ዝኾነ ከማ ናብ ሰንተር ራይት ማለት እዩ ካብቲ ማእኸል ናብቲ ናይ ስነ ሓሳባዊ ገመድ ካብቲ ማእኸል ኣቢሎምስ ናብቲ የማናዊ ፀግዕታት ገፆም እዮም ዝፅጉዑ ዘለዉ ማለት ሓደ ቀንዲ ናብኡ ዝድርኾም ዘሎ ካ እንታይ እዩ እቲ ናይ ኢሚግሬሽን ሕቶ እዩ ማለት እዩ ሕጂ ናይ በዓል ናጀር ፋራጅን ናይዚ ኮንሰርቫቲቭ ፓርቲስ ዳርጋ ሜይንስትሪም ኖርማላይዝ ገይሮሞ ማለት እቲ ቋንቋ እቲ ፖሊሲ ኣፕሮች ኖርማላይዝ ገይሮሞ ድዊሲ ዘም ሕጂ ጎይን ባክ ናብቲ ሰንተር ሌፍት ወይ ከዓ ናብቲ ፀገማዊ ክሳይ ክኸዱ ሞር ናብዚ ናይ ሶሻል ዴሞክራሲ ገለ ክሳብ ከምኡ ኣይመስለኒ ምክንያቱ ከም ኢሌክሽን ፎርሙላ ኣይወፅኦም እዩ ማለት እዩ ዳስ ዋይ they were very vague እኮ ንፁር ኣይኮነን ነይሩ ብዛዕባ ኢሚግሬሽን ዘለዎም ፖሊሲ ንፁር ኣይኮነን ነይሩ ማለት ጥራሕ ነታ እቲ ኮንሰርቫቲቭ ዘውፅኣ ይቃወም እምበር ርግእ ከምዚ ፖሊስና ናትና ንቕበል ኢና መስል ኣለዎ ሓደ ሰብ መፂዑ ባሓትት ፕሮሰስ ክንገብረሎም ኢና እውን ኮይበሉ ማለት እዩ ጀስ ይቃወሙ ጥራሕ ክብርቲ እያ ዘያብሉ ስለዚ እንታይ እዩ ምናልባት ትሩ ከለርስ ሕጂ ክወፅእ እውን ይኽእል ይኸውን ማለት ዲፐንዲ ነቲ ሙድ ናይቲ ፓብሊክ ናይቲ ህዝቢ እናርኣዩ ተመሳሳሊ ምዕባለታት ኣብ ካልእ ከም ዘለዉ ንሪኢ ኣለና ማለት እዩ ኣብ ፈረንሳ ዝመፅእ ዘሎ ራይት ዊንግ ጋቨርንመንት ንሪኢ ኣለና ኣብ ጀርመን ናይ ዩሮፒያን ፓርላመንት ክስታይ ኤሌክሽን ነይሩ ቅድሚ ገለ ሳምንታት ማለት ቅድሚ ወርሒ ገለ ኣቢሉ ርኢናዮ እሱ እውን ማለት እዩ ብራይት ዊንግ ኤምፒስ ወይ ብተዓብሊሉ ማለት እዩ ኦልሬዲ ኣብ ኣሜሪካ ዝመፅእ ዘሎ ፖለቲካ ንሪኦ ኣለና ብኣስፋሕ ኣቢልና እንተሪእናዮ ኣብቲ ዌስተርን ዓለም እቲ ኣንቲ ኢሚግሬሽን ዝበሃል ኣምር እናበዝዐ ከም ዝመፅእ ዘሎ እንዳኸፍአ ከም ዝመፅእ ዘሎ ኢና ክግለፅ ብከምኡ ጥራይ ክግለፅ ዝኽእል ማለት እዩ ሕጂ ሌበር ምስ ናይ ፈረንሳ ጋቨርንመንት ብፍላይ እቲ ራይት ዊንግ ዝኾነ ጋቨርንመንት መፅኡ ምስኡ ተሰማሚዖም ክገብርዎ ዝኽእሉ ዳሜጅ
معرخ ندي كبيت كم دخون كليل معنا مالتي كالن هيك كان بعد سامي كلمة أنا واحد عدل معها بقى تفاميل ريين أنت بالأمر على بزحت زدتني هاد بفلاير طبعا مرة طبعا ناد نبرت نجار مالتي عاوز زمت ألو تيلن أنت مينيمم إنكم بهالليفل لعل عسان شعتين شح دحر قلا وارح كان عب لا لسلاسان شو من تنشح لخون جنزم تزي تيخاب عمد ناتكا سرح ويسال أربخون تزي تجمجمو وبعل تبيت كاوي كالا ختم ساعة تخلني فاميلي ريونين كجبراي تخلني حزب الحكي تميني ما من كام ليفلز بهال أبوتو الله مالتي سجح حجزين معلوم معرخ ندي صلاوكم زخون مالتي كاب ويكي وزي حاسة مرعي تخلنيها مالتي فهم جزت زي لها ويكي عن تاخذ مرعي تخلنيها مالتي تي individual right to family lives بهال بخمين عنا يتسألونا $100 هي حجة مالتي تمرعي خاولات تمصحاها أنا بزندا خفلتها تتكيد مسلني أيوة ምናልባሽ ሓንቲ ክውስኻ ዘሊ ምዛናይ ቦርደር ሴኪሪቲ ኮማንደር ቀይሙ ንብሎ ዘለና ኣብቲ ርእሲ ተስፌ ዝገለፃ እዚ ክሮስ ቦርደር ፖሊስ ምብዛሕ ገለ ወላዞም ናይ ምሁራት ናይ ቴሮሪዝም ዓይነት ምግባር እታ ናብ ውሽጢ ዝገብርዋ እውን ኣምፅኦማ ዘለውላ ብውሕዲ 1,000 ድኾኑ እቲ ናይ ሪተርን ኤንድ ኢንፎርስመንት ዩኒት ዝበሃል 1,000 ድኾኑ ከምኡ ክንገብር ኢና ብለለዉ ስለዚ ኣብ ውሽጢ ዓዲ ኮይንካ እንድሕር ኣብ ውሽጢ ዓዲ እንግሊዝ ማለት እዩ ናትካ ኣሳይሉም ፌይል ተገይሩ ናይ ምፅናሕ ዘለዎ ተኽእሎ ተሓቢእካ ክትሰርሕ ገለመለ እዚኣ እውን ዳርጋ ናብ ዜሮ ገፃ ክትወርድ እያ ማለት እዩ ምክንያቱ ኩሉ ግዜ እንዳፈተሹ እንዳገፈፉ ክኸድዮም እቲ ናይ ምጥራዝ ሕቶ ክሳብ ሕጂ እሱ ኣብ ሕቶ እዩ ዝኣቱ ማለት እዩ ንኣብነት ሓደ ኤርትራዊ እንድሕር ሒዞሞስ ኤርትራ ክመልሶ ኣይክእሉን እዮም ኦብቪየስሊ መንግስቲ ኤርትራ ስለ ዘይቅበል እንታይ ክገብሩ እዮም ካልእ ሩዋንዳ ድዮም ክፈጥሩ ሽዑ ክንሪአ ኢና ማለት እዩ ግን ኣትሊስት ኣብቲ ናይ ቦርደር ሴኪሪቲ ኮማንደር ዝበሃል ብውሕዲ 1,000 ዝኾኑ ስትሮንግ ናይ ሪተርን ኤንድ ኢንፎርስመንት ዩኒት ክነቐውም ኢና ኢሎም እሳውን ኣነፂሮም ኣለዉ basically ዝነበረ ሆስታይል ኢንቫይሮንመንትስ ይቕፅልዎ ኣለዎ ማለት እዩ ብጣዕሚ ሆስታይል ኢንቫይሮንመንት ቅፅልዎ ኣለዉ ካልእ ካልእት ዝኾነ ናቶም ኢሚግሬሽን ስኒ ምስ ኪል እዮም ዘተሓሕዝዎ ደለዉ እዚኣ ከዓኒ እታ ንሓደተ ዕቑባ ኣዕናዊት ትኸውን ዘላ ማለት እዩ ብሓፈሻ ፀጋማዊ ዝኾነ መንግስቲ ኣለዎ ዓዲ እንግሊዝ ክትብል ዳርጋ ኣሰካፊ ዝኸውን ዘሎ ኩነታት እዩ ማለት እዩ ወላ ሌበር ተኾነ ኣብ ፀጋም ገፁ ዝኸደ ከምዚ ተስፋ ዝበልካዮ ሰንተር ሌፍት እውን እንተኾነ ዳርጋ ምስቶም ኮንዘርቫቲቭ መንግስታት ናይ ኤሮጳ ወይ ናይ ካልእ ዓለም ተመሳሳሊ ዝኾነ ፖሊሲ እንዳሓዘ ይኸይድ ኣሎ ክንብል ንኽእል ማለት እዩ ኣነስ ኣብ ዝኣኽለኒ ትውስኽዎ ነገር ተለኩም ክንምድእ ይመስለኒ Thank you. أنا سنبا هاي سوسخ نجار بلاين. Thank you.